لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና እዚ ስእላዊ መግለጺ ናይ ፍቕሂ ዝብል ንነዊሕ ግዜ እነቕርቦ ዘለና። ኣልሓምዱሊላህ ረበል ዓለሚን ወፊቑና፣ እቲ ኣብዋብ ናይ ፍቕሂ ንነዊሕ ግዜ እናረኣና፣ እሞ ድማኒ ኣክንዲ ምስማዕ ጥራሕ ብጽሑፍ እውን እናረኣና እንሪኦ ዘለና መክቱብ ኣሓዲት ናይ ረሱል ዓለይሂ ሰላቱ ወሰላም፣ መክቱብ ቁርኣን ልከሪም ብዓይንና እውን እናረኣና፣ ከምኡ ድማ እናሰማዕና እንከታተሎ ዘለና ረቢ ስብሓን ወተዓላ ይወፍቐና እናበልኩ፣ ኣብቲ ዝሓለፈ ድጀመርናዮ ፈድሉ የውመል ጁምዓ፣ የውመል ጁምዓ ብልጫ ከም ዘለዎ፣ የውመል ጁምዓ ረበል ዓለሚን ካብተን ካልኦት መዓልታት ፍልይ ኣቢልዋ፣ ረበል ዓለሚን የኽልቁ ማ የሻእ ወየኽታር፣ ዝደለየ ይኸልቕ፣ ዝደለየ ድማ ይመርጽ። ካብ ደቂ ሰባት ኣንብያእ ወሳሊሒን መሪጹ፣ ካብ ቦታታት ረበል ዓለሚን መሪጹ፣ ካብ መላኢካታት መሪጹ፣ ካብ ግዜ ድማኒ ረበል ዓለሚን ድመረጾም፣ ሓንቲ የውመል ጁምዓ እያ። የውመል ጁምዓ ብልጽቲ መዓልቲ እያ። ኸይሩ የውሚን ጠለዓት ዓለይሂ ሸምስ ኢሎም ነቢ ዓለይሂ ሰላቱ ወሰላም። የውመል ጁምዓ እውን ነፍሱ ተሓጺቡ፣ መስጊድ ኣትዩ፣ እታ ረቢ ዝወፈቖ ረክዓተይን ረክዓተይን ሰጊዱ፣ ከምኡ እውን ንኢማም ኹጥባ ክገብር ከሎ ድሰምዐ ረበል ዓለሚን ናይ ድሓለፈ ዘንቡ ይቕፍረሉ ዝብል፣ እዚ ካብቲ ፈዳኢል ናይ የውመል ጁምዓ እዩ። የውመል ጁምዓ ምረጹ መዓልታት ተባሂሎም ቅድሜና ዝነበሩ ኣይሁድ ቀዳም መሪጾም፣ ነሳራ ሰንበት መሪጾም፣ እመት ሙሓመድ ድማኒ ረበል ዓለሚን ሃድዩና ጅምዓት ናትና ኮይና ኢሎም። ጅምዓት ድማ ቀዲማ እትመጽእ፣ የውመል ቅያማ እውን ቀዳሞት ኢና ንስራዕ ኢሎም ዓለይሂ ሰላቱ ወሰላም። እዚ ካብቲ ፈዳኢል ኣብ ድሓለፈ ድጠቐስናዮ። ከምኡ እውን ብሓምሻይ ደረጃ ሓዲስ ኑዕማን እብኒ በሺር፣ ነቢ ዓለይሂ ሰላቱ ወሰላም ኢሎም፣ ካነ ረሱሉላሂ ሰለላሁ ዓለይሂ ወሰለም የቅረኡ ፊል ዒደይን፣ ኣብ ዒድ ክኸውን እንከሎ ነቢ ዓለይሂ ሰላቱ ወሰላም ይቀርኡ ነይሮም። እንታይ ይቀርኡ ነይሮም? ኣብ ዒደይን ወፊ የውመል ጁምዓ፣ ጅምዓት ክኸውን ከሎ፣ ከምኡ ድማ ኣብ ዒድ ክኸውን ከሎ ዓለይሂ ሰላቱ ወሰላም ሱረት ሰቢሕ እስማ ረቢከል ኣዕላ፣ ከምኡ ድማኒ ሀል ኣታከ ሓዲሱል ጋሽያ፣ እዘን ክልቲኤን ነቢ ዓለይሂ ሰላቱ ወሰላም ይቐርኡወን ነይሮም። ቃል ወኢዘ እጅተመዐ ልዒዱ ወልጁምዓ ፊ የውሚን ዋሒድ የቅረኡ ቢሂማ ኣይደን። ኣሕያነን ዒድ መዓልትን ጁምዓትን ብሓደ ይውዕላ እሞ፣ ንግሆ ብቲ ናይ ሰላት ልዒድ ሰቢሕ እስማ ረቢከል ኣዕላ፣ ከምኡ ድማ ሀል ኣታከ ሓዲሱል ጋሽያ ይቐርኡ። ከምኡ ድማ ብጅምዓት ድማ ሰቢሕ እስማ ረቢከል ኣዕላ፣ ሀል ኣታከ ሓዲሱል ጋሽያ ትብል ይቐርኡ ነይሮም። ብማዕና እዘን ክልተ ሱራ እዚኣተን ፍቱዋት እየን ኣብ የውመል ዒድ፣ ከምኡ ድማ ኣብ ሰላት ኣብ የውመል ጁምዓ። ከምኡ እውን ነቢ ዓለይሂ ሰላቱ ወሰላም ኸይሩ የውሚን ጠለዓት ፊሂ ሸምስ የውሙል ጁምዓ ኢሎም፣ እቲ ዝበለጸ መዓልቲ፣ መዓልቲ ጁምዓት እዩ። እታ ጸሓይ ዝበረቐትላ ትበርቀላ ዝበለጸት መዓልቲ ጅምዓት እያ ኢሎም። فيه خلق آدم፣ ኣደም ዓለይሂ ሰላም ጅምዓት መዓልቲ ተኸሊቖም። وفيه أهبط፣ ከምኡ ድማ ካብ ጀና ዝወረዱሉ ናብ መሬት እውን ጅምዓት እዩ ነይሩ። وفيه تيب عليه وفيه مات وفيه تقوم الساعة። ቶባ ተባሂሉሎም ጅምዓት መዓልቲ፣ ኣብ ጅምዓት መዓልቲ እውን ሞይቶም ሰይድና ኣደም። የውመል ጅምዓ ድማ የውመል ቅያማ ትኣኽለሉ፣ ትውዕለሉ መዓልቲ ኢሎም ዓለይሂ ሰላቱ ወሰላም። ولذلك وما من دابة ኢሎም፣ ድኾነት ትኹን ረቢ ዝኸለቆ ኣብ ልዕሊ መሬት ዘሎ ብጀካ ኢንስ ወጅን ሰብን ኣጅናንን እንተዘይኮይኖም፣ إلا وهي مسيخة፣ የውመል ጅምዓ ክኸውን ከሎ ጺን ይብሉ እዮም። የውመል ጅምዓ من حين تصبح حتى تطلع الشمس፣ ስጋብ ጸሓይ ትበርቕ። ምኽንያቱ ጸሓይ ተበሪቓ ከምቲ ልሙድ ሓሊፋ ማለት እዩ እታ ቅያማ። حتى تطلع الشمس شفقا من الساعة إلا الجن والإنس وفيه ساعة ኢሎም። ኣብ የውመል ጅምዓ ሓንቲ ሰዓት ኣላ። ሰዓት ማለት ግዜ ማለት እዩ። ሓንቲ ግዜ ኣላ። لا يصادفها عبد مسلم፣ እንተ ደኣ ሓደ ዝኾነ ኣስላማይ እንተ ደኣ ኣጋጢማቶ፣ وهو يصلي፣ ወይ ይሰግድ ነይሩ፣ يسأل الله حاجة፣ ወይ ድማ ዱዓ ገይሩ ንረቢ ይልምን ሓጃ ደላቶ፣ إلا أعطاه إياها፣ ረብል ዓለሚን እታ ዝደለያ ይህቦ። ያዕኒ ሰዓት ልኢጃባ፣ ሙስተጃብ ድኾነሉ ዱዓኻ ወቕቲ ኣብ የውመል ጅምዓ ኣላ። قال كعب፣ እንታይ ኢሎም ሰይድና ከዓብ? ذلك في كل سنة يوم، فقلت بل في كل جمعة፣ ኣብ ኩሉ ዓመት ሓንቲ ግዜ እያ ኢሎም መሊሶም ድማ ላ፣ ኩሉ ጅምዓት፣ ነፍሲ ወከፍ ጅምዓ እዩ ሰዓ ኣላ ሙስተጃብ ድኾነት። قال فقرأ كعب التوراة فقال صدق النبي صلى الله عليه وسلم። ጠብዓን ከዓብ ተውራት ይፈልጡ ነይሮም እዮም። صدق رسول الله፣ ረሱል ዓለይሂ ሰላቱ ወሰላም ሰደቕ ኢሎም። قال أبو هريرة ثم لقيت عبد الله بن سلام فحدثته بمجلسي مع كعب فقال عبد الله بن سلام قد علمت أي ساعة هي። እዚኣቶም ዓብዱላህ ብን ሰላም እውን ተውራት ዝቐርኡ ዝነበሩ እዮም። ናይ ቀደም ክታብቲ። ኣነስ ይፈልጥ እየ ኣበይነይቲ ሰዓት ኣበይነይቲ ግዜ ምዃና ኢሎም። قال أبو هريرة فقلت له فأخبرني بها፣ ንገረኒ እስከ ምስ በልክዎም፣ فقال عبد الله بن سلام هي آخر ساعة من يوم الجمعة። እታ መጨረሻ ሰዓት ጸሓይ ቀቅድሚ ዓራርቦ ዘላ ንሳኣ እታ ወቕታ ሙስተጃብ ዝኾነሉ ኢሎም። فقلت كيف هي آخر ساعة من يوم الجمعة፣ ከመይ እታ መጨረሻ ካብ ናይ ሰዓታት ናይ የውመል ጅምዓ ምስ በልክዎ፣ وقد قال رسول الله صلى الله عليه وسلم لا يصادفها عبد مسلم وهو يصلي وتلك الساعة لا يصلي فيها። ኣብዛ ሰዓት እዚኣ ኣብታ ግዜ እቲኣ ድኾነ ሰብ እንተ ደኣ ይሰግድ ኣሎ ወይ ዱዓ እንተ ደኣ ይገብር ኣሎ ኮይኑ፣ እንተ ደኣ ኣጋጣሚ እታ ግዜ እቲኣ ረኺብዋ ስኒ ረብል ዓለሚን إلا أعطاه። فقال عبد الله بن سلام ألم يقل رسول الله صلى الله عليه وسلم من جلس مجلسا ينتظر الصلاة فهو في صلاة حتى يصلي؟ قال فقلت بلى. قال هو ذاك። ምሸ ነቢ ዓለይሂ ሰላቱ ወሰላም እንተ ደኣ ሓደ ሰብ ስኒ ኮፍ ኢሉ ሰላት ይጽበይ እንተ ደኣ ኣሎ ኮይኑስ፣ ኣብ ሰላት እዩ ከም ዘሎ እዩ ዝቑጸር ምሽ ኢሎም። እወ፣ እምበኣረይ ንሳኣ እታ ሰላት ልጁምዓ ንጽበየላ ሰዓት ንሳኣ ይብሉ። ወይ ድማኒ ኢማም ኣብ ኹጥባ ምስ ድሄበ ትጽበይ ስለ ዘለኻ ንሰላት እውን ንሳኣ እታ ወቕቲ ኢሎም። ዓላ ኩሊን እዚኣ እታ ውስንቲ ወቕታ እኮ ወላ ተዘይተባሃለት፣ ላኪን ኣርጃ ተስፋ ዝግበረላ ባዕድ ልዓስር እያ ይብሉ ገለ ዑለማ። ነዓም። إن من أفضل أيامكم يوم الجمعة ኢሎም፣ እቲ ዝበለጸ መዓልቲ መዓልቲ ጅምዓት እዩ። فأكثروا علي من الصلاة فيه፣ ኣብቲ ዝበለጸ ግዜ ድማ ሰላት ኣብዝሑለይ ኢሎም ዓለይሂ ሰላቱ ወሰላም፣ ፊሂ ፈኢነ ሰላተኩም ማዕሩደቱን ዓለያ፣ ሰላት ትገብርዎ ኮኒ ይበጽሓኒ እዩ ኢሎም። ፈቃሉ ያ ረሱሉላህ ወከይፈ ቱዕረዱ ሰላቱና ዓለይከ ወቀድ ኣሪምታ፣ ሓመድ ምስ ተቐበርካ ስኒ ከመይ ኢሉ ናባኻ ይበጽሕ ምስ በልዎም፣ ቃለ የቁሉን በሊት፣ ቃለ ኢነ ላሀ ተባረከ ወተዓላ ሓረመ ዓለል ኣርድ ኣጅሳዱል ኣንብያእ ሰለላሁ ዓለይሂም። ኣንብያእ እኮ እቲ ኣካላት ናቶም ሓመድ ኣይበልዖን እዩ ኢሎም ዓለይሂ ሰላቱ ወሰላም። ኢዘን ሰላት ዓለ ነቢ እውን ከተብዝሕ ኣብ የውመል ጅምዓ ዝያዳ ብልጫ ኣለዎ ማለት እዩ። ጠይብ፣ ካብቲ ናይ የውመል ጅምዓ ሽሩጥ የውመል ጅምዓ፣ ካብቲ ሽሩጥ ሰሓት ልጅምዓ ኣልወቅት፣ ፈላ ተሲሑ ቀብለ ወቅቲሃ ወላ ባዕደ ኹሩጅሃ ከበቅየት ሰለዋት ልመፍሩዳ ወወቅቱሃ ከወቅቲ ሰላት ዙሁር። ወቅቲ ናይ ሰላት ውሱን እዩ ናይ የውመል ጅምዓ። ድሕር ደኣ ስጋብ ዓስሪ ጸኒሕካ ከይሰገድካ ወይ ድማ ልክዕ ከምቲ እቲ ናይ ዙህሪ ወቅቲ ዘሎ እንተ ደኣ ተወዲኡ ሰላት ልጅምዓ እውን ተወዲኡ እዩ ማለት እዩ። እዘን ካብቲ ሽሩጥ ናታ ወቅቲ ናታ ክትሕልዋ ኣለዋ። ንዓም ወቅቲ ናታ ብፍላይ ኣብ መዝሃብ ናይ ሓናቢላ ካብ ወቅቲ ሰላት ዱሓ እዩ ድጅምር እውን ይብሉ እዮም። ከምኡ እውን ሰላት ልጅምዓ ካብቲ ሽሩጥ ናታ ኣን ያሕዱሩሃ ጀማዓ፣ ጀማዓ ክርከቡ ኣለዎም። ፈላ ተሲሑ ሚን ሙፍረድ ወኣቀሉ ኣልጀማዓ ሰላሳ፣ ንበይንኻ ኮይንካ ጅምዓት ክትሰግድ ኣይትኽእልን ኢኻ። እቲ ዝወሓደ ይብሉ ሰለስተ ሰብ ክኾኑ ኣለዎም። ሰለስተ ሰብ እንተ ደኣ ኮይኖም፣ ሓደ ካብኣቶም ኹጥባ እንተ ደኣ ገይሩ፣ ክልተ ሙስተሚዒን እንተ ደኣ ኮይኖም፣ እታ ጅምዓ ብቕዕቲ እያ ትኸውን ይብሉ። ከምኡ እውን ኣልእስቲጣን፣ ሙሳፊሪን ዋጅብ ኣይኮነን ሰላት ጅምዓ። ወሁወ ልኢቃመቱ ፊ ቀርየትን መብንየትን ላ የርሓሉ ዓንሃ ሰይፈን ወላ ሽታኣን። ማለት ኣብ ሴፍ ይኹን ኣብ ሓጋይ ይኹን ኣብ ክረምቲ ይኹን ድቕመጥሉ ቦታ እንተ ደኣ ኮይኑ፣ እስቲጣን ደለዎ እዩ ክኸውን ደለዎ እቲ ሰላት ልጅምዓ ይብሉ። ላ ዩርሓሉ ዓንሃ ሰይፈን ወላ ሽታኣን፣ ገዲፎሞ ድኸዱ ቦታ እንተ ደኣ ኮይኑ፣ ከምዚ ሰበኽ ሳግም ንብሎም፣ ቴንዳታት ገይሮም ኣብዚኣ ጸንሑ፣ ዳሕራይ ድማ ንብቲ ሓደ ይኸዱ እንተ ደኣ ኮይኖም፣ ውሱን ቦታ ስለ ዘይኮነ፣ እዚኦም ጅምዓት ግዴታኹም ይበሃሉን እዮም። ላኪን እስቲጣን ድነብሩሉ ቦታ እንተ ደኣ ኣሎ ኮይኑ እሞ ካብ ሰለስተ ሰብ ንላዕሊ እንተ ደኣ ኮይኖም፣ ሰላት ልጅምዓ ሽሩጥ ኣማሊኦም ኣለዉ ማለት እዮም። ኣን የተቀደሙሃ ኹጥበታን፣ ሰላት ልጅምዓ ጠብዓን ጅምዓ ሰጊዶም ክበሃሉ እንተ ደኣ ኮይኑ፣ ክልተ ኹጥባ ክካየድ ኣለዎ። ኹጥበት ልጅምዓ ክልተ እያ። ሓንቲ ኹጥባ ዶ ይኸጥብ እቲ ኢማም፣ ሽዑኡ ኮፍ ይብል፣ ቁሩብ የዕርፍ፣ ተሲኡ ድማኒ ይሰግድ፣ ኹጥባ ይገብር። ክልተ ኹጥባ ስለ ዘላታ ኹጥበታን፣ ኹጥበተይ ኣልጅምዓ ይብልዎ ኣብቲ ናይ ፍቅህ እውን። ምኽንያቱ ብደይ ክልተ ኹጥባ ኣይከውንን እዩ። ሓንቲ ጥራሕ ኹጥባ እንተ ደኣ ገይሩ፣ እታ ኹጥባ ሰሒሕ ኣይትኸውንን እያ። ነዓም። ሲፈቱ ሰላት ልጅምዓ። ሰላት ልጅምዓ ከመይ እቲ ኣገባብ ናታ ንዝብል፣ ሰላት ልጅምዓ ረክዓታን። ሰላት ልጅምዓ ክልተ ረክዓ እየን። የጅሃሩ ፊህማ ቢልቂራኣ፣ ማለት እቲ ኢማም ወላ እኮ ወቅቲ ናይ ዙህሪ ቀትሪ እንተኾነ ድምፁ እናተሰምዐ እዩ ደስግድ ማለት እዩ። ዙህሪ ተኾይኑ፣ ዓስሪ ተኾይኑ ሲር እዩ ዝቕራእ፣ ላኪን የውም ልጅምዓ ተኾይኑ ጃህርን እዩ ዝቐርእ ማለት እዩ። ወዩሰኑ ኣን የቅረአ ፊ ረክዓት ልኡላ ባዕድ ልፋቲሓ ሱረት ልጅምዓ። ሱረት ልጅምዓ እውን ኣሕያነን እውን ክቐርእ እውን ይፍተው እዩ ባዕድ ልፋቲሓ። ከምኡ እውን ሱረት ልሙናፊቁን ወይ ድማ ከምቲ ዝጠቐስናዮ ሱረት ልኣዕላ ወሱረት ልቃሽያ እውን ይቕራእ እዩ ማለት እዩ። ኣው የቅረአ ፊ ልኡላ ኣልኣዕላ ወፊ ታንያ ኣልቃሽያ። እዚ ሓደ ካብቲ ሲፋት እዩ። ኣልኹጥበታን፣ ክልተ ኹጥባ ድማ ይግበር ማለት እዩ። ኸጢብ ኣብ ሚንበር ምስ ደየበ ክልተ ኹጥባ እዩ ድኸጥብ። ሓንቲ ኹጥባ ገብር፣ ሽዑ ኮፍ ይብል፣ መሊሱ ድማ ይትስእ። الخطبتان واجبتان እየን፣ ዋጅብ እየን። وهما شرط لصحة الجمعة፣ ንሰላት ልጅምዓ፣ ጅምዓ ኹጥባ ተገይሩ ክበሃል ተኾይኑ ክልተ ኹጥባ ክኾና ኣለወን። ويخطبان باللغة العربية إن كان غالب الحضور ممن يفهمون اللغة العربية ويدركون معانيها في الجملة حرصا على تعليم اللغة العربية። እቲ ዝበለጸ ዝበዝሑ እንተ ደኣ ዓረብ ዝሰምዕዎ እንተ ደኣ ኮይኖም፣ ኹጥባ باللغة العربية እዩ ክኸውን ዘለዎ። وعدم مخالفة هدي النبي صلى الله عليه وسلم፣ እቲ ኹጥባ ናይ ረሱል እውን ብዓረብ ስለ ዝነበረ፣ وإن كان معظم الحضور ممن لا يفهمون اللغة العربية፣ እቶም ዝበዝሑ ግን ቋንቋ ናይ ዓረብ ደይፈልጡ እንተ ደኣ ኮይኖም፣ فلا بأس من إلقائها باللغات الأخرى፣ ብኻሊእ ቋንቋ ጌርካ እውን ኹጥባ ክትገብር ይከኣል እዩ። فالأصل في الخطبة التعليم والتوجيه لا مجرد الإلقاء። እቲ ቀንዲ ዝድለ ካብ ኹጥባ ሰባት ካብኡ ክጥቀሙ ክሰምዑ እዩ ማለት እዩ። مع مراعاة ذكر الآيات باللغة العربية። طبعا እቲ በስመላ ድዩ ወይ እቲ ሙቀዲማ ድዩ፣ ከምኡ ድማ እቲ ኣያት ናይ ቁርኣን ድዩ፣ ثم እቲ ሓዲስ ድዩ፣ ንዕኡ እናቐርአ ይትርጉመሎም ማለት እዩ፣ ይከኣል እዩ። نعم። مكملات الخطبة፣ ካብቲ ሙሉእ ዝገብሮ ነቲ ኹጥባ ሓደ እንታይ እዩ እንተ ደኣ ኢልና ድማኒ፣ خطبة الجمعة። ንخطبة الجمعة ካምል ድገብረልካ፣ ليس لها أركان፣ ሩክን እዩ፣ ዓንዲ እዩ ኣይንብሎን ኢና። بأن تحصل بما يقع عليه اسم الخطبة، لكن من كمال الخطبة أن يأتي الخطيب ما يلي። ካብቲ ምሉእነት ዝያዳ ፍቱው ዝኾነ ናይ ኹጥባ ማለት እዩ፣ ሓምዱላህ፣ ኣልሓምዱሊላህ ኢሉ ክጅምር እዩ ዘለዎ። ብስሚላህ ኢሉ ደይኮነ፣ ወይ ድማ ኢነ ልሓምዳ ይብል ወይ ኣልሓምዱሊላህ፣ ብልሓምድ ክጅምር ካብቲ ዝበለጸ እዩ ማለት እዩ። ተዓውዝ ኣይገብርን እዩ። ነዓም። ወሸሃደታን ላኢላሃ ኢላላህ ወይ ድማ ወኣሽሃዱ ኣን ላኢላሃ ኢላላህ ወኣሽሃዱ ኣና ሙሓመደን ረሱሉላህ ዝብል ሸሃደታን ከምጽእ ካብቲ ፍቱው እዩ። ከምኡ እውን ኣሰላቱ ዓላ ረሱሊላሂ ሰለላሁ ዐለይሂ ወሰለም፣ ንረሱል ዐለይሂ ሰላቱ ወሰላም እውን ሰላት ክገብር። ኣልወስያ ቢተቅወላህ፣ ኡሲኩም ቢተቅወላህ ዝብል ድማኒ ፍቱው እዩ። ከምኡ እውን ቂራኣቱ ሸይእን ሚነል ቁርኣን፣ ቁርኣን ልከሪም ገለ ገለ ኣያት ክዝክር ኣለዎ። ከምኡ እውን ኣልመውዒዛ፣ ዋዕዚ፣ ያዕኒ ናይ ኣዱንያን ናይ ኣኼራን ዝጠቕሞምን ዋዕዚ ምኽሪ ክህብ። እዚአን እንተ ደኣ ኣማሊኡለን፣ እዚ ነቲ ኹጥባ፣ ነቲ ናይ የውም ልጅምዓ ካምል ይገብረልካ ማለት እዩ። ሙስተሓባት ኣልኹጥበተይን፣ ካብቲ ፍቱው ዝኾነ ድማኒ ኣብ ኹጥባ፣ እዚ ሙከሚላት ኢልናዮ፣ ሙስተሓብ ከኒ ፍቱው ነገር ከ እንታይ ኣሎ እንተ ደኣ ኢልና፣ ኣልኹጥባ ዓለል ሚንበር፣ ኣብ ሚንበር ላዕሊ ደይቡ ኹጥባ ክገብር ዝበለጸ እዩ። ደየለ እንተ ደኣ ኮይኑ ሚንበር ደው ኢሉ ኹጥባ ይገብር ማለት እዩ። ኮፍ ኢልካ ኣይትኸውንን እያ። ነዓም፣ ኣልኹጥበቱ ዓላ ሚንበር፣ ሚንበር ምግባር እዚ ካብቲ ሙስተሓብ ሱና ዝኾነ እዩ። ነቢ ዓለይሂ ሰላቱ ወሰላም መጀመርያ ኹጥባ ቅድም ክጅምሩ ከለዉ ብደይ ሚንበር እዮም ነይሮም። ዳሕራይ ላኪን ሚንበር ተገይሩሎም እኳ ደኣ ደረጃ ደለዎ ማለት እዩ። ጠብዓን ሰለስተ ደረጃ ደለዎ ኣሎ፣ ካብኡ ንላዕሊ እውን እንተኾይኑ ጸገም የብሉን ማለት እዩ። ሰላም ኣልኸጢብ ዓለ ናስ ዕንደ ስዑዲህ፣ ምስ ደየበ እቲ ኸጢብ ሰላም ዓለይኩም ክብል ኣለዎ። ሃዚ ሰላመቱ ልእስላም። ነዓም። ከምኡ እውን ኣልፈስሉ በይነ ልኹጥበተይን ብጀልሰቲን ኸፊፋ፣ ኮፍ ክብል ኣለዎ። ኮፍ ኢሉ ይትስእ ማለት እዩ። ወይ ድማ ቋሪጹ እታ ኹጥባ ብድሕሪኡ ካልኣይቲ ኹጥባ ክጅምር ኣለዎ። እታ ኮፍ ምባል ጀልሳ ኸፊፋ፣ እዚኣ ካብቲ ሙስተሓባት እያ። ተቕሲረሁማ፣ ኹጥባ ነዊሕ ክኸውን የብሉን። ላ፣ ሕጽር ዝበለ ፋኢዳ ዘለዎ ክኸውን ኣለዎ። ኣዱዓኡ ፊሂማ፣ ዱዓእ እውን ክገብር ኣለዎ። ንኹሉ ኣስላማይ ንኡመት ሙሓመድ ጠቓሚ ዝኾነ ዱዓ ድማኒ ይገብር ማለት እዩ። ኸይረይ ዱንያ ወልኣኺራ ይሓትት ማለት እዩ። እዚ ካብቲ ፍቱው ዝኾነ ኣብ ኹጥባ ክማላእ ዘለዎ ማለት እዩ። ማ ዩንሃ ዓንሁ ፊ ሰላት ልጅምዓ፣ ኣብ ሰላት ልጅምዓ ኩልኩል ዝኾነ እንታይ ኣሎ እንተ ደኣ ተባሂሉ፣ يحرم الكلام والإمام يخطب يوم الجمعة። ኹጥባ እናገበረ ከሎ ኢማም ክትዛረብ፣ እዚ ካብቲ ሙሓረም እዩ። ወላ ዝኾነ ይኹን፣ حتى لا ترد السلام، حتى لا ترد على تشميت العاطس፣ ዕንጥሸው ኢሉ ኣልሓምዱሊላህ ተይሉ እውን ክትምልሰሉ የብልካን። ሰላም ዓለይኩም ተይሉካ ወይ ከመይ ኣለኻ ተይሉካ ወይ ገለ ዝኾነ ክትምልሰሉ የብልካን። ነዓም፣ إذا قلت لصاحبك يوم الجمعة أنصت والإمام يخطب فقد لغوت ኢሎም። ወላ እውን ክዛረቡ ርኢኻዮም፣ ክዛረቡ ሰሚዕካዮም፣ ሱቕ እንዶ በሉ ክትብል እውን የብልካን። ሱቕ በል ዝበለ እውን ልክዕ ከምኣቶም ዘየድልዮ ድገበረ ኢሎም። ስለዚ፣ ኹጥባ ክትሰምዕ እንከለኻ፣ ዝኾነ ነገር ልክዕ ከም ዝብሰላት ደሎ ኣድላይ ዘይኮነ ምንቅስቓስ ክትገብር የብልካን ማለት እዩ። يكره تخطي رقاب الناس። ገለ ኣሎ ደንጉ ይመጽእ፣ ኣብቲ ቅድሚት ቦታ ሪኡ ንሰባት ኣሕልፉኒ እናበለ እንዳደፋፍአ ይሓልፍ ማለት እዩ። እዚ ድማ ካብቲ ጽሉእ ዝኾነ እዩ። تخطي رقاب الناس፣ ኣሕልፉኒ፣ ኣሕልፉኒ፣ ኣሕልፉኒ እንዳበልካ ንሰባት እንዳጓዕጸጽካ ከምዚ ኢልካ ክትሓልፍ፣ እዚ ጽሉእ ዝኾነ እዩ። ነዓም። أو يتخطى إلى مكان خال لا يصل إليه إلا بذلك። ያዕኒ ቦታ እንተ ደኣ ርኢኻ ኣለኻ ኮይንካ እውን ናብቲ ቦታ ግድን ደይበጻሕኩ ክትብል የብልካን፣ ኮፍ በል ኣብ ደለኻዮ። ምኽንያቱ ኣዝያ ክትገብር የብልካን። የውመል ጁምዓ፣ መጺኡ ሓደ ሰብ ኣዳብ ኣማሊኡ ኩሉ እቲ ክንጠቕሶ ዝጸናሕና ፈዳኢል ክትረክብ እንተ ደኣ ኮይንካ፣ ሓታ ነቢ ዓለይሂ ሰላቱ ወሰላም من مس الحصى فقد لغا ኢሎም። ወላ እውን ድኾነ ነገር ርኢኻ ወይ ረስሓት ድዩ ወይ ገለ ድዩ ክትሕዝ የብልካን። ኻላስ እቲ ልብኻ ብምሉኡ ናብቲ ኹጥባ ዝግበር ዘሎ ናብኡ ኢኻ ትገብር። ሓታ ይብሉ፣ ሰሓበት ነቢ ዓለይሂ ሰላቱ ወሰላም ክገልጽዎም ወስፍ ናታቶም ክነግሩ እንከለዉ ነንሕድሕዶም እንታይ ይብሉ? كأن على رؤوسهم الطير፣ ድንን ኢሎም ልክዕ ከምዚ ዑፍ ኣብ ርእሶም ዘሎ ተተንቀሳቒሶም ዝነፍር ዑፍ፣ ከም ዑፍ ኣብ ርእሱ ዘሎ ድንን ምስ በሉ ስቕ ኢሎም እዮም ዝሰምዑ ነይሮም ማለት እዮም። ስለዚ ኹጥባ እናሰማዕካ ከለኻ የውመል ጁምዓ ምንቅስቓስ ዘየድሊ ወይ እውን ሰላም ክትብል የብልካን። መጺኻ ዘረባ ኣይዝረብን እዩ። ወሊዛሊክ ጁምዓ ድሰገድካያ ምልእቲ ኣጅሪ፣ الجمعة إلى الجمعة كفارة لما بينهن ኢሎም ነቢ ዓለይሂ ሰላቱ ወሰላም፣ كفارة لما بينهما። ሓደ ጁምዓ ሰጊድካ ክሳብ እቲ ካልኣይ ጁምዓ ድመጽእ ዘሎ ዝገበርካዮ ዘንቢ ረበል ዓለሚን ይቕፍረልካ። ሰበቡ እንታይ እዩ? ኩሉ እቲ ኣዳብ እንተ ደኣ ኣማሊእካ ማለት እዩ። የውመል ጁምዓ፣ መዓልቲ ጅምዓት ናብ መስጊድ ክትኣትው እንከለኻ፣ ኣብ ድኾነ እዋን መስጊድ ኣቲኻ ሰላም ዓለይኩም ክትብል፣ ንሰብ ደሃዮም ክትፈልጥ ፍቱው እዩ። ላኪን የውመል ጅምዓ ተኾይኑ ላ፣ የውመል ጅምዓ መጺኻ ኣብታ ኹጥባ ትግበር ደላ ናብታ ኹጥባ ኢኻ፣ ኹጥባ እንተ ደኣ ተጀሚሩ ማለት እዩ። ኹጥባ እንተ ደኣ ደይ ተጀሚሩ ጸገም የብሉን፣ ሰላም ትበሃል ወይ ተዕለልካ እውን። ላኪን ኢማም ናብ ሚንበር እንተ ደኣ ደይቡ ሰላሙ ዓለይኩም ወራሕመቱላህ ኢሉ ኮፍ ኢሉ፣ ንስኻ ድማኒ ኣብኡ ኣብቲ ቦታ እቲ እንተ ደኣ ኣለኻ ኮይንካ፣ ሕጂ ምዝራብ ይኹን ምንቅስቓስ ይኹን ወላ እውን ዝኾነ ነገር ርኢኻ ዝወደቐ ነገር ከተልዕል የብልካን። እንታይ ደኣኒ ሱቕ ኢልካ እታ ኹጥባ ክትሰምዕ እዩ ዘለካ ማለት እዩ። ስለዚ የውመል ጁምዓ ፍሉይ እዩ። የውመል ጁምዓ ኣጅሪ ትኸስበሉ እዩ። የውመል ጁምዓ ብዙሕ ፈዳኢል ዘለዎ እዩ። እዚ ኩሉ ተሓጺብካ፣ ጨናኻ ጌርካ፣ መጺኻ ኣጅሪ ክትከስብ ኢልካ ድመጻኻዮ ብደይ ኣጅሪ ምእንቲ ከይትወጽእ ጥንቃቐ ክትገብር ኣለካ። የውመል ጁምዓ ኹጥባ እንተ ደኣ ተጀሚሩ ድኾነ ይኹን ምንቅስቓስ ከምኡ ድማኒ ክትዛረብ የብልካን ማለት እዩ። እዚ ኣገዳሲ ዝኾነ ኩላ ግዜ ክንዘኻኸረሉ ዘለና ምስ ናይ ጁምዓ እተተሓዘ እዩ። ኢንሻ ኣላህ ኣብ ድመጽእ እውን ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሐመድ ወሰላሙ ዓለይኩም ወረሕመቱላሂ ወበረካቱህ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.